ሰላም ሰላም፣ ከመይ ኣለኹም ክቡራት ኣሕዋተይን ኣሓተይን። ቅድሚ ሕጂ እኳ ከምዚ ብድምፂ ሪከርድ ገይረ ኣይፈለጥኒ ወይ ብቪድዮ እውን ዝኾነ ለቂቀ ኣይፈለጥኒ ዝኾነ ፅሑፍ ብፅሑፍ ጥራይ ዝለቅቕ ነይረ። ብኸም ትፈልጡኒ ብዙሓት ሰባት ኣለኹም። ሕጂ ግና ብድምፂ ከምዚ ሪከርድ ገይረ ሽር ክገብር ጀምር እየ ማለት እዩ። እዚኣ ናይ መጀመርታ እያ። ሕጂ ንሎሚ ዝቀሪበልኩም ዘለኹ ቅድሚ ሕጂ ብፅሑፍ ዘርጊሐ እያ ነይሩ። ሕጂ ድማ ብድምፂ ገይረ ገሊእ ሰብ ኣሎ ከንብብ ዘይደሊ ወይ ዘይክእል ወይ ክሰምዕ ጥራሕ ዝደሊ ሰብ ኣሎ ስልችዎ ገለ ብከምኡ ብድምፂ ክመልኣ ፈቲነ ማለት እዩ። እታ ርእስ እንታይ እያ ትብል? ኣብ ውልቃዊ ሂወትካ ባዕልኻ እምበር ማንም ካልእ ሰብ ክውስነልካ ኣይትፀብሕ ትብል እያ። ሓደ እኹል በፅሒ ሰብ ክሳብ ዝኾንካ ኣብ ውልቃዊ ሂወትካ ዘወፃፃእካን ዘይወፃፃእካን ዝጠቕመካን ዘይጠቕመካን ፈሊኻን ኣለሊኻን ባዕልካ ክትወስን ክትክእል ኣለክ። ንውሳኔካ ዝሕግዙ ሜላታት ካብ ሰባት ምክሪ ሓሳብ ማዕዳእ ከምኡ ውን ካብ ዝተፈላለየ መፅሓፍቲ ብምንባብ ካብ ሕሉፍ ተመክሮ ሂወትካን ሂወት ካልኦት ሰባትን ክትውከስ ትኽእል። ናይ መወዳእታ ወሳኒ ግን ባዕልካ ጥራይ ክትከውን ኣለካ። ኣብ ውልቃዊ ሂወትካ ባዕልካ ክትውስን ክትክእል ኣለካ። ካልኦት ሰባት ንውሳኔካ ክቕበልዎ ወይ ክነፅግዎ ጥራይ ዕድል ክህልዎም ኣለዎ። ካልኦት ሰባት ክውስኑልካ የብሎም ዘብለኒ ምክንያት ድማ ካልኦት ሰባት ኣብ ሂወትካ ኣትዮም ክነብሩ ስለ ዘይክእሉ እዩ። ሂወትካ ይሕመቕ ይፀብቕ ንስኻ በይንኻ ጥራይ ኢኻ ትነብራ። ስለዚ ኣብ ካልኦት ሰባት ዝወሰኑልካ ውሳኒ ኣይትንበር፣ ኣብ ውሳኒኻ ደኣ ንበር። እቶም ካልኦት ሰባት ንብሎም ዘለና ድማ ስድራኻ ማለት ኣቦኻ ወይ ኣዲኻ ክኾኑ ይኽእሉ፣ ኣሕዋትካ ወይ ኣሓትካ ክኾኑ ይኽእሉ፣ ኣዝማድካ ወይ ቀረባ ቤተሰብካ ክኾኑ ይኽእሉ፣ የዕርኽትካ ወይ መሓዙትካ ክኾኑ ይኽእሉ፣ ደቂ ዓድኻ ወይ መትዓቢትካ ክኾኑ ይኽእሉ፣ መምሃርትኻ ወይ መሳርሕትካ ክኾኑ ይኽእሉ፣ ወይ ድማ ናይ ሃይማኖት መራሕትኻ ማለት ቀሽኻ፣ ኣባት ነብስኻ፣ ፓስተርካ፣ ሸኽካ ወዘተ ክኾኑ ይኽእሉ እዮም። ስለዚ ሕጂ እውን እቲ ምርጫ ኣባኻ እዩ። ባዕልኻ ምውሳን ዶ ወይስ እዞም ኩሎም ዝጠቐስናዮም ሰባት ክውስኑልካ ትፅብሕ? ባዕልኻ ምውሳን ማለት ንሰባት ምንዓቅ ወይ ዘይምኽባር ወይ ምንእኣስ ማለት ኣይኮነን። ከም ተቐዲሚ ኣብ ላዕሊ ዝገለፅክዎ ካብ ዝኾነ ሰብ ምኽርን ማዕዳን ሓሳብን ክትወስድ ትኽእል ኢኻ። እቲ ዘድልየካ ትወስዶ፣ ዘየድልየካ ከዓ ይቐኒለይ ኢልካ ትነፅጎ ትኽእል ኢኻ። ይቐኒለይ ክቡራት ኣሕዋት፣ እዛ ፅሕፍቲ እንተደኣ ደስ ኢላትኩም ጠቃሚት እያ ትብልዋ እንተደኣ ኮንኩም ናብ ካልኦት ሰባት ክበፅሕ እውን ሸር ምግባር ኣይትሕመቑ። ሓወኹም ከዋኒ ኣርኣያ እየ። ቻው።